ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 8 ሚያዝያ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ፈለማ ግን ንምስራቕ ሂላል ወርሒ ረመዳን ዝምልከት ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝበጽሐና ሓበሬታ ኣሎ። ሓበሬታ ብዛዕባ ምስራቕ ሂላል ወርሒ ሸዋል 1445 ሂጅርያ ከምኡውን 2024 ዓመተ ምህረት። ሂላል ወርሒ ሸዋል 1445 ሂጅርያ 2024 ዓመተ ምህረት ሎሚ ምሸት ክትሰርቕ ትጽቢት ይግበር። ስለዚ ምስራቕ ሂላል ወርሒ ሸዋል ኣብ ዝተጠቕሰ ዕለት ምስ ዝረጋገጽ ዒድ ጽባሕ ሰሉስ 9 ሚያዝያ ይኸውን። እንተዘይተረጋጊጹ ግና ሰሉስ ዛዛሚት ወርሒ ረመዳን ተቖጺራ ዒድ ረቡዕ 10 ሚያዝያ ይውዕል። በዚ ምኽንያት ዜጋታት ሎሚ ምሸት ማዕከናት ዜና ሃገርና ክከታተሉ ይሕተቱ። ቤት ጽሕፈት ኢፍታእን እስላማዊ ጉዳያትን። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ኣርእስታቱ ክፍልም። ፕሬዚደንት ኢሳያስ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ዞባ ቀርኒ ኣፍሪቃ ኣዘራሪቡ። ኣባላት ባይቶ ዞባ ማእከል 7 ሚያዝያ ንወከልቲ ህዝቢ ኣኼባታት ኣካይዶም። ኣብ ንኡስ ዞባ ሰረጀቓ ሰፊሕ ወፈራታት ምዕቃብ ማይን ሓመድን ይሰላሰል ኣሎ። እስራኤል ጅሆ ተታሒዞም ዘለዉ ዜጋታታ ክሳዕ ዘይተለቁ ደብዳብ ከም ዘይቋርጽ ቀዳማይ ሚኒስትር ቤንያሚን ነታንያሁ ኣፍሊጡ። ቻይና ጸጥታ ማያዊ ግዛታ ንምውሓስ ኣብ ባሕሪ ደቡብ ቻይና ኮለላ ኣካይዳ። ኣብ ሩስያ ብዘጋጠመ ሓደጋ ዕልቕልቕ ንዋታውን ኣከባቢያውን ዕንወት ወሪዱ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ትማሊ 7 ሚያዝያ ኣብ ሰዓታት ቅድሚ ቀትሪ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣምባሳደር ሹ ቢንግ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ሻም ተወልደ ዘለዎ ዘዳለዎ ጸብጻብ ኣሎ፣ ይስዕብ። ፕሬዚደንት ኢሳያስን ኣምባሳደር ሹን ኣብ ምዕባለታት ስትራቴጂያዊ ዝምድናታት ኤርትራን ቻይናን ከምኡውን ንኽልቲአን ሃገራት ኣብ ዘገድሱ ዞባውን ኣህጉራውን ጉዳያትን ምዕባለታትን ብዕምቆት ዘትዮም። ፕሬዚደንት ኢሳያስ ኣብ ክልታዊ ዝምድናታት ብፍላይ ኣብ ልምዓታዊ ምትሕግጋዝ ዝያዳ ክስራሕ ንኽልታዊ ረብሓ ምዃኑ ብምጥቃስ ብወገን ኤርትራ ግቡእ ምድላዋት ተገይሩ ከም ዘሎ ኣነጺሩ። ኤርትራ ምትሕግጋዝ ቻይናን ሃገራት ኣፍሪቃን ንምድልዳል ንዝግበር ጻዕሪ ከም እትድግፎ ዝሓበረ ፕሬዚደንት ኢሳያስ፣ ኤርትራ ኣብቲ ዝመጽእ ወርሒ መስከረም ኣብ ቤይጂንግ ኣብ ዝቃናዕ ዋዕላ ምትሕብባር ቻይናን ኣፍሪቃን ማለት ፎካክ ክትሳተፍ ንዝቐርበላ ዕድመ ከም እተቐበለቶ ኣረጋጊጹ። ፕሬዚደንት ኢሳያስ ወሲኹ፣ ሰላምን ርግኣትን ዞባ ቀርኒ ኣፍሪቃ ሃገራት እቲ ዞባ ብዝገብርኦ ክፉት ክልተኣዊ ዝርርብ ከምኡውን እቲ ጉዳይ ብቐጥታ ዝምልከተን ሃገራት ብዝውድብኦ መድረኻት ጥራይ ክረጋገጽ ከም ዝኽእል ብምጥቃስ፣ ካብዚ ወጻኢ ዝውሰድ ተበግሶታትን ዝኽተል ኣልያታትን ውጽኢታዊ ከም ዘይከውን ኣነጺሩ። ብዘይካዚ ፕሬዚደንት ኢሳያስ ሰላም ዝሰፈኖ ዞባ ምርግጋጽ ናይ ቀዳምነት ቀዳምነት ናይ ወጻኢ ፖሊሲ ኤርትራ ከም ዝኾነ፣ ዞባ ክበሃል ከሎ ድማ ንቐርኒ ኣፍሪቃ፣ ቀይሕ ባሕሪ፣ ተፋሰስ ኒልን ወሽመጥ ዓረብን ከም ዘጠቓልል ብምጥቃስ፣ እስራኤል ኣብ ወሽመጥ ቓዛ ተካይዶ ዘላ ኣልማሚ ቅትለትን መቑሰልትን ዓሰርተታት ኣሽሓት፣ ከምኡውን ጠቕላላ ዕንወት ትሕተ ቅርጺ ንዞባዊ ሰላም ዝዘርግ ስለ ዝኾነ ኤርትራ ከም ዘይትድግፎ ገሊጹ። ኣምባሳደር ሹ ቢንግ ብወገኑ፣ ህዝባዊት ሪፐብሊክ ቻይና ንናጻን ዘይሻራውን ወጻኢ ፖሊስን ንጹር መርገጽን ኤርትራ ከም እተኽብሮ፣ ከምኡውን ተራ ኤርትራ ኣብ ምርግጋጽ ሰላምን ርግኣትን ናይዚ ዞባ ብሓፈሻ፣ ዞባ ቀርኒ ኣፍሪቃ ድማ ብቐንዱ ዓብን ኣገዳስን ከም ዝኾነ ከም እትኣምን ኣረጋጊጹ። ኣብቲ ርክብ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተሳቲፉ ነይሩ። ፍሉይ ልኡኽ ህዝባዊት ሪፐብሊክ ቻይና ኣምባሳደር ሹ ቢንግ ኣብ ወርሒ ታሕሳስ 2023 ኣብ ዘካየዶ ተመሳሳሊ ርክብ፣ ክልቲአን ሃገራት ታሪኻውን ስትራቴጂያውን ዝምድነአን ብምድልዳል ኣንጻር ዕብለላን ገባቲ ኣተሓሳስባን ዘካየድኦ ሓባራዊ ቃልሲ ከም ዘሐይላ ጽኑዕ እምነቱ ምግላጹ ዝዝከር እዩ። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣብ ዘካየድዎ ኣኼባታት፣ ባይቶ ብ16 ለካቲት 2024 ኣብ ዘቃንዑ ኣኼባ ንዘሕለፎም ውሳኔታትን ለበዋታትን ዝምልከት መብርሂ ሂቦም። ኣብቲ ዝምልከቶም ፈጸምቲ ኣካላት ዞባ፣ ሓለፍቲ ግንባርን ሃገራውያን ማሕበራትን ዝተረኽብሉ ኣብ ሸሞንተ ኣዳራሻት ዝተኻየደ ኣኼባታት፣ ባይቶ ኣብ 2023 ዝዓመሞ ንጥፈታት ዝምልከት መግለጺ ክቐርብ እንከሎ፣ ኣብ እዋናዊ ሕቶታትን ጠለባትን ህዝቢ እውን ተዘትዮም። ተሳተፍቲ ኣብ ዝቐረበ መግለጺ ድሕሪ ዘካየድዎ ዘተ፣ ኣብ ዕደላ ጋዝ ዝረአ ጸገማትን ዋሕዲ ዕትሮን ፍታሕ ክናደየሉ፣ ሚዛን ባኒ ጥቡቕ ቁጽጽርን ምክትታልን ክግበረሉ፣ ዝተበላሸወ ዓይኒ ምድሪ ከተማ ብቕልጡፍ ክጽገን፣ ጸገም መጓዓዝያ ድማ ጠመተ ክወሃቦ ዝብልን ካልእን ርእይቶታት ሂቦም። ኣብ መወዳእታ ኣባላት ባይቶ ህዝቢ ንቕሓቱ ኣበሪኹ ጸጥታ ከባቢኡ ንምውሓስ ብውህደት ክሰርሕ፣ ኣብ ጽሬት ከባቢ፣ ምዕቃብ ማይን ሓመድን ከምኡውን ምግራብ ንጥፈታት ክሳተፍ፣ ቆልዑን መንእሰያትን ብክብርታት ሕብረተሰብ ክኹስኮሱን ሓሓሊፉ ዝረአ ዘይስነ ምግባራዊ ተግባራት ንኽግታእን ተራ ወለድን ኣለይትን ክዓዝዝ ከምኡውን ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ብዝሓየለ ክስራሕ ኣዘኻኺሮም። ነበርቲ 27 ዓድታት ንኡስ ዞባ ሰረጀቓ ጥብ ዝበለት ማይ ንምዕቃብ ካብ መጀመርያ ወርሒ ለካቲት 2024 ጀሚሮም ሰፊሕ ወፈራታት የሰላስሉ ኣለዉ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኣብርሃም ብርሃነ፣ እቲ ምስራሕ ቅናታዊ ዛላ፣ ሕርሻዊ ዛላን ከትርን ዘጠቓለለ ዕማም ኣካል ናይቲ ክራማት ቅድሚ ምጅማሩ ክዕየይ ብክፍሊ ሕርሻን መሬትን ዞባ ማእከል ዝተወጠነ መደብ ከም ዝኾነ ገሊጹ። ኣብቲ ሞታት ህዝቢ መዓልታዊ ን4 ሰዓታት ብወኒ ይሰርሕ ከም ዘሎ ጠቒሱ ድማ፣ ዝትግበር ካብ ዝተመደበ 2800 ሄክታር ሕርሻዊ ዛላ 700 ሄክታር፣ ካብ 249 ሄክታር ቅናታዊ ዛላ 60 ሄክታር፣ ከምኡውን 3500 ሜትሮ ኩቢ ከትሪ ከም ዝተዓመ ሓቢሩ። ኣመሓደርቲ ምምሕዳራት ከባቢ እምባደርሆ፣ ገረምን ጸሓፍላምን ብግዲኦም፣ ክኢላታት ሕርሻ እናተመርሑ ንዝወሃቦም መደብ ስራሕ ብተወፋይነት ይዓምዎ ከም ዘለዉ ኣረጋጊጾም። ኣብ ንኡስ ዞባ ሰንዓፈ ንኣእምራውን ምዕባላውን ስንኩላን ዝተራሕወ ናይ ትምህርቲ ዕድል ንምትብባዕን ንምስፋሕን ይስራሕ ኣሎ። እዚ ዝተገልጸ መምህራን ካልኣይ ደረጃ ቤት ትምህርቲ መጠራ ዓሚ ናይ መባእታ ትምህርቲ ንዝጀመሩ ኣእምራውን ምዕባላውን ስንኩላን ኣብ ዝወደብዎ ናይ ምዝንጋዕ መደብ እዩ። ርእሰ መምህርታ ቤት ትምህርቲ መምህር መኮነን ኣለም ኣብ ዝሃቦ ሓበሬታ፣ ኣብ ሕብረተሰብ ዝጸንሐ ድሑር ኣመለኻኽታ ንምውጋድ ኣብ ምብራኽ ንቕሓት ኣተኲርካ ምስራሕ እቲ ተጀሚሩ ዘሎ ናይ ትምህርቲ መደብ ሓጋዚ ስለ ዝኾነ ብዝለዓለ ክድፍኣሉ ከም ዝግባእ ገሊጹ። ሓላፊ ኣብያተ ትምህርቲ ንኡስ ዞባ ሰንዓፈ መምህር ዑመረዲን መሓመድ ብወገኑ፣ ኣእምራውን ምዕባላውን ስንክልና ዘለዎም ወገናት ነብሰ ምትእምማን ከጥርዩን ምስ ሕብረተሰብ ብቐሊሉ ክሕወሱን ዝሕግዞም ትምህርቲ ስለ ዝኾነ፣ ስድራ ቤታት ብዕቱብ ክደፍኣሉ ተላብዩ። ኣመሓዳሪ ንኡስ ዞባ ሰንዓፈ ኣቶ ዓሊ ሽከር ድማ፣ ነቲ ተጀሚሩ ዘሎ ኣገልግሎት ትምህርቲ ንምሕያል ኣእምራውን ምዕባላውን ስንኩላን ክሕግዙ ዝኽእሉ መምህራን ምምልማል ክስርሓሉ ብምዝኽኻር፣ ቤት ትምህርቲ ማእከላይ ደረጃ መጠራ ንዝወሰደቶ ተበግሶ ሞጊሱ። ኣብ ከተማ ሰንዓፈ ኣብ ዝሓለፈ ዓመት 25 ኣእምራውን ምዕባላውን ስንክልና ዘለዎም ቆልዑ ስሩዕ ትምህርቲ ከም ዝጀመሩ ወኪል ኤሪና ሓቢሩ። ቤት ጽሕፈት ፖሊስ ንኡስ ዞባ ጊንዳዕ ኣፍልጦ ተምሃሮን ኮማዊ ፖሊስን ኣብ ሕጊ ብምብራኽ በደላትን ገበናትን ንምንካይ ካብ 15 መጋቢት ክሳዕ 2 ሚያዝያ ኣብ ነፋሲት፣ ደንጎሎን ጊንዳዕን ኣስተምህሮታት ወዲቡ። ኣዛዚ መደበር ፖሊስ ንኡስ ዞባ ካፕቴን ዓብደኑር ሸሪፍ ኣብ 2023 ናይ ዝተሰላሰለ ንጥፈታት ብኣሃዝ ዝተሰነየ ጸብጻብ ድሕሪ ምቕራብ፣ ምግታእ ገበናትን በደላትን ብቐንዱ ኣብ ምብራኽ ንቕሓትን ተሳትፎን ከም ዝምርኮስ ብምጥቃስ፣ ዜጋታት ምስ ፖሊስ ዝገብርዎ ምትሕብባር ከዕዝዙ፣ ኣባላት ኮማዊ ፖሊስ ድማ ኣብ ከባቢኦም ዝረአ ግርጭታት ንምፍታሕ ንዝገብርዎ ዘለዉ ኣበርክቶ ክደፍኡሉ ኣዘኻኺሮም። ሓላፊ መርመራ ገበን ኣቶ ወልደጽዮን ሃብተማርያምን ሓላፊ ምክልኻል ገበን ኣቶ ቀላት ተስፋጽዮንን ብወገኖም፣ ኣብ ኣገዳስነት ሕግን ምክልኻል ገበንን ሰፊሕ መብርሂ ድሕሪ ምሃብ፣ ተምሃሮን መንእሰያትን ብክብርታት ሕብረተሰቦም ክመላለሱ ተላብዮም። እዚ ከምዚ ኢሉ እንከሎ፣ ቤት ጽሕፈት ሃማመተ ንኡስ ዞባ ጊንዳዕ ኣብ ውዳበ መንእሰያትን ተምሃሮን ዘተኮረ ጎስጓሳት ኣብ ጊንዳዕ፣ ጋሕቴላይን ነፋሲትን ኣካይዱ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ብሓማስ ጅሆ ተታሒዞም ዘለዉ ዜጋታታ ክሳዕ ዘይተለቁ ኣብ ቃዛ ተካይዶ ዘላ ደብዳብን ወተሃደራዊ ስርሒትን ከም ዘየቋርጽ ብ7 ሚያዝያ ኣፍሊጣ። እዚ መግለጺ እዚ ነቲ ብባይቶ ጸጥታ ዝሓለፈ ውሳኔ ቅጽበታዊ ምቁራጽ ተኹሲ፣ ምእታው ሰብኣዊ ረድኤትን ምልቃቕ ጅሆታትን ከምኡውን ኣብ ከተማ ካይሮ ንዝካየድ ዘሎ ሓድሽ ዙር ዝርርብ ከይጸልዎ ተሰጊኡ ኣሎ። ሚኒስተር ምክልኻል እስራኤል ዮኣቭ ጋላንት ብ7 ሚያዝያ ኣብ ዝሃቦ መግለጺ፣ ኣብ ኻን ዩኒስ ተዋፊሩ ዝነበረ ሰራዊት ነቲ ኣብ ራፋሕ ክካየድ ተወጢኑ ዘሎ መጥቃዕቲ ምድላዋት ንምግባር ከም ዝተሳሕበ ምሕባሩ ዝስዕብ ሰብኣዊ ክሳራታት ከይዛይድ ከም ዘስግእ ቅርበት ዘለዎም ወገናት ስግኣቶም ይገልጹ ኣለዉ። እስራኤል ኣብ ልዕሊ ወሽመጥ ቓዛ ብእተካይዶ ዘላ ኣልማሚ ደብዳብ ኣስታት 33,200 በርጌስ ፍልስጤማውያን ከምኡውን ኣስታት 200 ሰራሕተኛታት ትካላት ሕቡራት ሃገራትን ልዕሊ 140 ጋዜጠኛታትን ከም ዝተቐትሉ ጸብጻባት የነጽሩ። እዚ ከምዚ ኢሉ እንከሎ ብ7 ሚያዝያ ከተማ ተል ኣቪቭ ኣብ እትርከቦ ሰፊሕ ከባቢታት እስራኤል መንግስቲ ጅሆታት ንኽልቀቑ ኣብ ዝኽእል ስምምዕ ክገብር ዝጽውዕ ሰፊሕ ሰላማዊ ሰልፊ ተኻይዱ። ኣብቲ ሰልፊ ልዕሊ 50,000 ሰባት ከም ዝተሳተፉ ዘጋውሃ ማዕከናት ዜና እስራኤል ቀዳማይ ሚኒስትር ቤንያሚን ነታንያሁ ንዝኽተሎ ዘሎ ፖሊሲ ከም ዝተቃወሙ ገሊጸን። ህዝባዊት ሪፓብሊክ ቻይና ጸጥታ ማያዊ ግዝኣታ ንምውሓስ ሓያሎ መራኽብ ዝተሳተፎ ክለላ ኣብ ባሕሪ ደቡብ ቻይና ኣካይዳ። እቲ ስጉምቲ ኣሜሪካ፣ ፊሊፒንስን ጃፓንን ኣውስትራልያን ኣብ እቲ ከባቢ ናይ ፈለማ ሓበራዊ ወተሃደራዊ ልምምድ ድሕሪ ምክያደን እዩ። እቲ ልምምድ ንጸጥታ ናይቲ ከባቢ ኣብ ሓደጋ ዘእቱ ምዃኑ ዝገለጸት ቻይና ዘካየደቶ ወተሃደራዊ ምንቅስቓስ ምዕባለታት ናይቲ ልምምድ ንምክትታል ከም ዝኾነ ኣረዲኣ። እዚ ኣብ ባሕሪ ደቡብ ቻይና ዝተኻየደ ሓባራዊ ልምምድ ንህላዊ ኣሜሪካ ኣብቲ ዞባ ባይታ ዘጣጥሕ ከም ዝኾነ እዮም ናይ ቀረባ ተዓዘብቲ ዝሕብሩ። ከም ኣካል ናይቲ ኣሜሪካ ኣብቲ ከባቢ ተካይዶ ዘላ ምትእትታው ፕሬዚደንት ጆ ባይደን ኣብ ዝመጽእ ቀረባ መዓልታት ምስ መራሕቲ ጃፓንን ፊሊፒንስን ተራኺቡ ክዝቲ መደብ ኣለዎ። ኣሜሪካ ኣብ ባሕሪ ደቡብ ቻይና ትገብሮ ዘላ ምትእትታው ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ምትፍናን መሊሱ ዘኸርር ምዃኑ ይገልጽ። ምምሕዳር ኣሜሪካ ገስጋስ ቻይና ንምክትታል ኣብ ደሴት ታይዋን ተመሳሳሊ ምትእትታው የካይድ ከም ዘሎ እውን ይፍለጥ። ኣብ ሩስያ ብዘጋጠመ ሓደጋ ዕልቕልቕ ንዋታውን ኣከባቢያውን ዕንወት ከም ዝወረደ ተቓሊሑ። እቲ ሓደጋ ዘጋጠመ ኣብ በረኽቲ ኣኽራናት ኡራል ዝመኸኸ በረድ ምስቲ ኣብ እቲ ከባቢ ዝወቕዐ ብርቱዕ ዝናብ ተደሚሩ ፈለግ ኡራል መሊኡ ብምፍሳስ እዩ። በቲ ሓደጋ ኣብ ኣኽራን ኡራል ኣብ ዝርከባ ክልተ ከተማታት ዕልቕልቕ ከም ዝተኸስተ ዝጠቐሱ ሰብ መዚ ሲቪላዊ ድሕነት ሩስያ ብዝወረደ ዕንወት ኣባይቲ ኣሽሓት ብዘይ መጽለሊ ከም ዝተረፉ ሓቢሮም። ንግዳያት ንምርዳእን በቲ ዕልቕልቕ ንዝተኸርደኑ ናብ ውሑስ ከባቢ ናይ ምግዓዝን ጽዑቕ ስርሓት ይካየድ ከም ዘሎ ገሊጾም። ኣብ ካልኦት ከባቢታት ተመሳሳሊ ሓደጋ ከጋጥም ዘሎ ተኽእሎ ልዑል ምዃኑ ዝሓበረ መንግስቲ ሩስያ ህጹጽ ቅድመ ምድላዋት ክግበርን ኣብ ተኣፋፊ ከባቢ ዘለዉ ክግዕዙን ኣዚዙ ኣሎ። ክሊማዊ ነውጺ ዝጠንቁ ተፈጥራዊ ሓደጋት ዛይዱ ከም ዘሎ ክኢላታት ኣከባቢ ይሕብሩ። ኣብ ሰሜናዊ ገማግም ሞዛምቢክ ብዘጋጠመ ሓደጋ ምጥሓል ጃልባ ልዕሊ 90 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። ጠንቂ ናይቲ ሓደጋ ልዕሊ ዓቐን ጽዕነት ክኸውን ከም ዝኽእል ግምታት ኣሎ። እታ ጃልባ ልዕሊ 130 ሰባት ኣሳፊራ ምንባራ ዝጠቐሱ ጸብጻባት መብዛሕትኦም ግዳያት ኣብቲ ከባቢ ተኸሲቱ ካብ ዘሎ ለብዒ ሕማም ሸሮኽ ህይወቶም ንምድሓን ናብ ካልእ ክፋል እታ ሃገር ዝጓዓዙ ዝነበሩ ምዃኖም ተገሊጹ። ብዝተኻየደ ስራሓት ምድሓን ህይወት ዛጊት ሓሙሽተ ሰባት ከም ዝደሓኑ እውን ተሓቢሩ። ኣብ ሞዛምቢክ ብሓደጋ ምጥሓል ጀላቡ ሰብኣዊ ክሳራ ክወርድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ኒካራጓ ንሜክሲኮ ተኸቲላ ምስ ኤኳዶር ዝጸንሓ ዲፕሎማስያዊ ዝምድና ከም ዝበተኸት ሓቢራ። ኒካራጓ ነዚ ስጉምቲ እዚ ዝወሰደት ኣባላት ፖሊስ ኤኳዶር ኣብ ከተማ ኪቶ ንዝርከብ ኤምባሲ ሜክሲኮ ድሕሪ ምውራሮም እዩ። እቶም ኣባላት ፖሊስ ብምጥፍፋእ ዝኽሰስ ምኽትል ፕሬዚደንት ኤኳዶር ዝነበረ ጆርጅ ግላስ ኣብቲ ኤምባሲ ተዓቒቡ ከም ዘሎ ድሕሪ ዝተረኽበ ሓበሬታ እዮም ነቲ ኤምባሲ ወሪሮሞ። ይኹን እምበር ኣብ ልዕሊ ኤምባሲኣ ዝተወስደ ጎነጻዊ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ዝጠቐሰት ሜክሲኮ ብ6 ሚያዝያ ዝምድናኣ ምስ ኤኳዶር ከም ዝበተኸት ሓቢራ። ገበነኛታት ብዘይ ኣገባብ ክዕቀቡ ከም ዘየፍቅድ ዘነጸረ መንግስቲ ኤኳዶር ብወገኑ ሜክሲኮ ብገበን ምጥፍፋእ ንዝኽሰስ ጆርጅ ግላስ ክትከላኸል ምፍታና ንባዕሉ ኣንጻር ኣህጉራዊ ሕጊ ምዃኑ ኣብ እዋኑ ምሕባሩ ይዝከር። እዚ ከምዚ ኢሉ እንከሎ ብራዚል፣ ኣርጀንቲና፣ ኡራጓይ፣ ፔሩ፣ ቺሌ፣ ኮሎምቢያ፣ ቬንዙዌላን ሆንዱራስን ነቲ ኣብ ኤምባሲ ሜክሲኮ ዝተፈጸመ ስጉምቲ ምኹናነን ተገሊጹ። በዚ ድማ ካልኦት ሃገራት ላቲን ኣሜሪካ ንሜክሲኮን ኒካራጓን ስዒበን ምስ ኤኳዶር ዝምድንአን ከይበትካ ስግኣት ኣሎ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ህዝባዊት ሪፓብሊክ ቻይና ኣብ ቀርኒ ኣፍሪቃ ኣዘራሪቡ። ኣባላት ባይቶ ዞባ ማእከል ብ7 ሚያዝያ ንወከልቲ ህዝቢ ኣኼባታት ኣካይዶም። ኣብ ንኡስ ዞባ ሰረጀቓ ሰፊሕ ወፍረታት ምዕቃብ ማይን ሓመድን ይሰላሰል ኣሎ። እስራኤል ጅሆ ተታሒዞም ዘለዉ ዜጋታታ ክሳዕ ዘይተለቁ ደብዳብ ከም ዘየተቋርጽ ቀዳማይ ሚኒስትር ነታንያሁ ኣፍሊጡ። ቻይና ጸጥታ ማያዊ ግዛታ ንምውሓስ ኣብ ባሕሪ ደቡብ ቻይና ኮለላ ኣካይዳ። ኣብ ሩስያ ብዘጋጠመ ሓደጋ ዕልቕልቕ ንዋታውን ኣከባብያውን ዕንወት ወሪዱ። ንሎም ሶኒ 8 ሚያዝያ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ በዚ ተፈጺሙ። ደሓን ዋዕሉ።